ኤርትራ ከምዚ ናይ ኣኼባ ገለ ዝገበረልካ ምሻሎ ኣኼባ ነይሩ ሕጂ ህዝቢ ደስ ዝበሎ ርእቶ ይዛረብ ተባሂሉ ደስ ዝበሎ ርእቶ ይውህብ ነይሩ ኩሉ ሰብ በቃ ሓደ ሽዑ ተስዩ ሕሩጭ የለን እዩ ሕሩጭ የለን ሕሩጭ ኢና ስበለ ርእቶ ተወዲዩ ኩሉ ንዓ ኢሎም ንዑ ኣብ ሓደ ቦታ ወሲዶሞ ማለት እዩ ሽዑ ምፃ ኣቢሎም ኣብ ሕሪኡ ዘለዎ ቦታ ኣኪቦም ብርእሱ ንዓ በልሓራይ ሕሩጭ ኣሎ ዶ የለን ኣሎ ኣሎ ዶ የለን ኣሎ ብድሕሪ ሽዑ ኣብ ሕሩጭ ገፁ ሓማሚሶ መሰሱዶን ገዛ ዓረክቱ እንታይ ደኣ ከመይ ነይሩ ርእቶ ገለ የልዎ ማለት እዩ ርእቶ ብጣዕሚ ፅቡቅ ነይሩ እንቋዕ በርበረ የለና ይበልኩ ኢልዎም ይበሃል